ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ አናዓኹም ሰላሕ አዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያኔ ሎም ድማ ናይ ህይወት ቃል ሓቢርና ክንካፈሊና ሎም እንካፈሎ ቃል ምንጣቅ አዝዩ ቀረባ እዩ ምንጣቅ አዝዩ ቀረባ እዩ ብዛዕባ ምንጣቅ ክንሓስብ ኮለና ኩሉ ግዜ አዝዩ ቀረባ ምዃኑ ሕጅ ብዝብል መልክዑ ክንሓስቦ ከም ዝግበአና ከተሓሳስበኩም ፈቱ ምኽንያቱ መጽሓፍ ቅዱስ ስለ ምንጣቅ ክዛረብ ከሎ ካብ ማንም ግዜ ንላዕሊ እዚ ሕጅ ዘለናዮ ግዜን እዚ ሕጅ ዘሎ ወለዶን ጫፍ ናይ ምንጣቅ ግዜ ከም ዘሎ ይዘረደአና መጽሓፍ ክዛረብ ከሎ ኣብ ቀዳማይ ተሰሎንቄ ምዕራፍ 4 ከምዚ ይብል ካብ ጥቕሲ 14 ማለት ኢየሱስ ከም ዝሞተን ከም ዝተንስአን አሚንና እንተኾይና ከምኡውን አምላኽ ነቶም ብኢየሱስ ዝደቀሱ ምስኡ ከምጾም እዩ ንሕና ክሳዕ ምጽአት ጎይታ ብህይወትና እንጸንሕ ከኣ ነቶም ዝደቀሱ ከቶ ከም ዘይንቅድሞም እዚ በቃል ጎይታ እብለኩም ኣለኹ ጎይታ ባዕሉ ብናይ ትእዛዝ ጭድርታን ብድምፂ ሊቀ መላእኽትን ብመለኸት አምላኽን ካብ ሰማይ ክወርድ እዩ እቶም ብክርስቶስ ዝሞቱን ቅድም ክትንስኡ እዮም ድሕርዚ ንሕና ብህይወት ጸኒሕና ዘሎና ንምቕባል ጎይታ ኣብ ኣየር ምሳታቶም ሓቢርና ብደበና ክንላዓሊና ኢሉ ሪኢኹም ካብዚ ምድሪ እዚ ክንላዓሊና ክንእለኢና ክንጠቂና ከምኡውን ንሓዋሩ ምስ ጎይታ ክንነብር ደጊም በዘን ቃላት እዚአን ንሕድሕድኩም ተጻናንዑ ኢየሱስ ክርስቶስ ንዘለዓለም ጎይታ እዩ ብልክዕ ተስፋ ኣለና ጎይታና ከም ዝምለስ ንሕና እውን ሓደ ወቕቲ ኣብ ሓደ ግዜ ሃንደበትን ድንገትን ካብዚ ምድሪ እዚ ብቕጽበት ዓይኒ ተነጢቕና ከም እንኸይድ ንፈልጥ ኢና ነገር ግን እቲ ካብዚ ምድሪ እዚ ተነጢቕና ንእለየሉ ግዜ ካብዚ ምድሪ እዚ ንፍለየሉ ግዜ ንወፀሉ ግዜ ግን ኣዝዩ ካብ ማንም ግዜ ንላዕሊ ሕጂ ቀረባ እዩ አዝዩ ሕጂ ቀረባ እዩ ስለዚ እዚ ሕጂ ዘለናዮ ግዜ ብትኽክል ንጎይታ ባህ ዘብል እንዳሓሰብና ንዕኡ ዝበቅዕ ትኽክለኛ ህይወት ክንነብር ይግበአና እዩ ምኽንያቱ ሃንደበትን ድንገትን ናይ ምንጣቅ ግዜ ከኣክል ስለ ዝኽእል ስለ ምንጣቅ ክትሓስቡ ከለኹም ሎም ክኸውን ብዝብል መልክዑ እንተደኣ ነቢርኩምሞ ኩሉ ግዜ ትኽክለኛ ዝተዳለወን ህይወትን ክህልወና ይኽእል እዩ ምኽንያቱ ምንጣቅ ጌና ኢልና ከይንሓስብ ቀረባ ኢልና ክንሓስብ ይዝግበአና ምኽንያቱ ብመጽሓፍ ቅዱስ መሰረት ብዙሕ መጽናዕቲ ወሲድኩም እንተደኣ ሪኢኹምሞ ናይ ምንጣቅ ግዜ ሕጂ ከም ዝኾነ እቲ ግዜ ከም ዝኣኸለ የመልክተልና እዩ ስለዚ ኣነ ንስኹምን ዘለናዮ ግዜ ናይ ምንጣቅ ሰዓት ዝኣኸለሉ ግዜ እዩ ኢየሱስ ክርስቶስ ንዘለዓለም ጎይታ እዩ ቤተ ክርስቲያን ብቕጽበት ዓይኒ ካብ ምድሪ ትእለየሉ ግዜ ርሑቕ ኣይኮነን መጽሓፍ ቅዱስ ክዛረብ ከሎ ኣብ ቀዳማይ ቆሮንጦስ ምዕራፍ 15 ቀዳማይ ቆሮንጦስ ምዕራፍ 15 ከምዚ ይብል ኣብ ጥቕሲ 51 እነሆ ምስጢር እነግረኩም ኣለኹ ኩላትና ክንልወጥ እምበር ኩላትና ኣይክንድቅስን ኢና በሓንሳ ብቕጽበት ዓይኒ በቲ ናይ ድሕሪ ኩሉ መለኸት እቲ መለኸት ክንፋሕ እሞ እቶም ምውታት ድማ ብዘይሓልፍ ክትንስዮም ንሕና እውን ክንልወጥ ኢና ኢሉ ብቕጽበት ዓይኒ ኢልዎ ግን ምስጢር ይነግረኩም ኣለኹ ኢሉ ኩላትና ኣይክንድቅስን ኢና ኢሉ ግን ክንልወጥ ኢና ኢሉ ምኽንያቱ እቲ ናይ ምልዋጥ ግዜ ዝሕጂ ዘለናዮ ግዜ እዩ ምናልባሽ ኣቦታትና ነዊሕ ዕድመታት ጸኒሖም ሓሊፎም ክኾኑ ይኽእሉ እዮም እዚ ሕጂ ዘለናዮ ግዜ ግን ብቕጽበት ክንልወጠሉ ንኽእል ግዜ እዩ ስለዚ መጽኣቱ ቀረባ ስለ ዝኾነ ምንጣቅ ግዜኡ ስለ ዝኣኸለ ብትኽክል ንጎይታ ባህ ዘብል እንዳሓሰብና ክንነብር ነትሱ ዝሃበና ዓላማ ነትሱ ዝሃበና ኣጀንዳ ነትሱ ዝሃበና ራእይ ንዕኡ ጥራሕ ትኩረት ጌርና ብምሉእ ሓይልና ንመንግስቱን ጽድቁን ኣቐዲምና ክንጎይ ይግበአና እዩ እቲ ዘሎ ግዜ ብዙሕ ኣይኮነን እቲ ዘሎ ግዜ ኣዝዩ ሓፂር እዩ ኣብታ ሓፂር ግዜ ግን ብጸጉኡ ነትሱ ዝመደበልና ነቢርና ክንሓልፍ እግዚአብሔር ፍቓዱ እዩ ስለዚ ጎይታ ንናቱ ነገር እንዳጎየኺ ይርከበኪ ጎይታ ንናቱ ነገር እንዳጎየኻ ይርከበካ እቲ ዝበለጸ መንገዲ ናይ መዳለዊ ጎደና ፍቕሪ እዩ ኣብ ፍቕሪ ኮይና
ኣብ እምነት ኮይና ኣብ ሓቂ ኮይና እናተመላለስና ክንጸንሕ ይግበአና እዩ ምኽንያቱ እቶም ኣብ ፍቕሪ ዝመላለሱ እቶም ኣብ ሓቂ ዝመላለሱ እቶም በቐንዕና ዝመላለሱ ንሶም ጽባሕ ንግሆ ካብ ኢድ ንጉስ ነገስታት መጎስን ሽልማትን ኣለዎም ስለዚ ሓወይ ስለዚ ሓፍተይ ኣብ ቅድሚኡ ንቐርበሉ ግዜ ርሑቕ ስለ ዘይኮነ እዘን ዘለዋና ግዜ እዘን ዘለዋና ታይም ብሓቂ ተረዲእና ብጎይታ ብምፍርሑን ብመንፈሱን ብጽድቅን ብቐንዕናን ከምትሱ ዝበሎ ኮይና ነትሱ ዝሃበና ህይወት እንዳገለጽና ንዕኡ ድማ ክብር እንዳምጻና ነብሳት ካብ ሲኦል እንዳመንጠልና ዕዮ መንግስቲ ኣምላኽ ብዘለና ሁሉ ነገር እንዳተወፈናን እንዳዓየናን ንብረትና ሁሉ ድማ ንወንጌል ዝጠቅም እንዳኾነን ንጎይታ ኢየሱስ ክርስቶስ ክንጸባበዩ ይግበአና እዩ ምኽንያቱ ከምዚ እንዳገበሩ ንህይወቶም ኣብ ትክክለኛ መስመር ኣእትዮም ንዕኡ ዝጸባበዩ ጽባሕ ንግሆ ካብ ኢዱ ዝቕበልዎ ሽልማት ኣለዎም ርኢኹም ኣሕዋት ኣብ ናይ ጉያ መድረኽ ኢና ዘለና ንጎይ ኢና ዘለና መጉያይና ዘይተረፈና ግን ከምቲ ጎዮም ንሽልማት እንዳሓሰቡ ዝጎዩ ኣነ ንስኹምን ድማ ጽባሕ ንግሆ ውሉደይ ጽቡቕ ጎይኻ ውሉደይ ጽቡቕ ጎይኺ ጎይታ ክብለኒ ብዝብል ሓሳብ እቲ ዘለና ናይ ጉያ ግዜ ንዕኡ እንዳሓሰብና ኣብ ቅድሚ ዒንቱ ከም ዘለና እንዳሓሰብና ብቐንዕናን ብፍቕርን ንመላለስ እዚ ግዜ እዚ ክንጥንቀቐሉ ዝግበአና ዳ እምበር ክንጻወተሉ ዝግበአና ግዜ ኣይኮነን ስለዚ ብሓቂ ናይ ክብሪ ህይወት እንዳገለጽና ክብሪ ነቱ ልዑል እንዳምጻና ነብሳት ድማ እንዳፈወስና እንዳምለጥና ደቂ መዛሙርቱ ጌርና እንዳተኸልና ንሓቂ እንዳጎየና ንስለ ወንጌል ደው እንዳበልና ንስለ ወንጌል ከምቶም ኣቦታትናውን መከራ እንዳጸገብና ነቲ ግዜቲ ክንጸባበዮ ናይ እግዚአብሔር ኣቦ ፈቃድ እዩ ኣምላኽ ሰማይ ምስ ኩልኹም እዩ ሎሚ ብዝብል ሓሳብ ንጎይታ ድልዋት ንኹነሉ ሻሎም ኢየሱስ ክርስቶስ ይባርኽኩም ሎሚ ንጎይታ ክብሪ ኣብ ህይወትኩም ደይ ተቐበልኩምሞ ደይንገስኩምሞ ሓወይ ሓፍተይ ኣቦይ ኣደይ እቲ ግዜ ሕጂ እዩ ሕጂ ንጎይታ ተቐበሊ ሕጂ ንጎይታ ተቐበሉ ስለዚ እዛ መዓልቲ ተጠቀሙላ ስለዚ ኣብ ዘለኹም ስፍራ ኾንኩም ክትቀበልዎ ዝወሰንኩም እዚ ጸሎት ዝጸልዩ እግዚአብሔር አቦ በኢየሱስ ክርስቶስ ስም የመስክነካ ኣለሁ ስለ ኢየሱስ ክርስቶስ የመስክነካ ኣለሁ ያአምን ኣለሁ ኢየሱስ ክርስቶስ ኃጢአቴ ኩሉ ኣብ መስቀል ከም ዝኸፈሎ ከም ዝሞተለይ ብሳልሰይቲ መዓልቲ ድማ ኣምላኽ ከም ዘተንስኦን ያአምን ኣለሁ ካብዛ መዓልቲ እዚኣ በኢየሱስ ክርስቶስ ብምእማነይ ካብ ኩሉ ኃጢአት ሕድገት ስለ ዝረኸብኩ ሓድሽ ፍጥረት ስለ ዝኾንኩ ውሉድ ኣምላኽ ስለ ዝኾንኩ የመስክነካ ኣለሁ አሜን እዛ ውሳነ ዝወሰንኩም እንኳ ሓጎሰኩም በዝብ ታሕቲ ዘሎ ጌርኩም ረኸቡና ክንሕግዘኩም ኢና ሻሎም